ኩመል ሚድያ። ኣንቲ ወድና ወድና እንደ ኣይትበልዮ፣ ወድና ወድና ኣይትበልዮ በይ ዘለ ቅንፍዝ እዚ። ሕጉሻይ፣ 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 ሕጉሻይ። ኣቱም ንዓኹምስ ገለ ጋኒን እዩ ተሓዚልኩም ዘሎ። ኣነ ክመጽእ እንዳበልኩስ ቀዲምክኒ። ደሓን፣ ኣነ ኸዓ እዚኣ እንዲ ክበኪ ደኣ መጽየ። ነቦኺ ተኪኤ ከይተርእዮም ኢኺ። ዋይ፣ እዚ እየ ዝበልኩ። ኣነ ኸዓ ገዲፋትኒ ከይዳ። ኣብዚኣ ቅምጥ ኣቢላ ቡን ከይገበረትለይ ከይዳ እንዴ ደኣ ክብል ጸኒሐ። ክሓሩ ጽቡቕ ገይሮም። ተኾንኪ ደኣ ኣልኪ ደኣ እቲ ኣፍኪ ትጉምጽጽዮ። ውይ፣ እዚ ፍቁር ሰብኣይ ከኣ ከየሎ። ካበይ ኣምጺኻ ደኣ ምሸት ገዲፍካ ቀትሪ ዓዕ ኢልካ ትሰክር ኣለኻ? ኣቱም ኣባ ተኬ፣ ደይ ንእስነት ኮይኑኒ። በቃ፣ በቃ፣ ማሚተይ፣ ሕጂ መምጸኢ ስለ ዝኾነ፣ ኣነ ኸኣ ባህሊ ዓድና ከም ዝፈቱ ትፈልጢ ኢኺ፣ ተኣኻኺብና ብሓደ ክንውዕል ኢና። ፈትዎ ዝወደይ። በቃ፣ ጠዋል ተረዲእካ፣ ነቨር ሜዝ። ወይስ፣ ኣረ፣ ኣረ፣ ቻው። ዋ። ዋ፣ እንታይ ኣብ ጸኒሕኪ? ወላ ስዋ ገዲፍካ? ስዋስ መስተ እንድዩ፣ ባባ ተኬ። ሳይ ትውዕል ትኽእል እዮም። ቀሊል እዩ። መስተስ ገዲፍካዮ። ተገዲፉ። መስተ ገዲፍናዮ። መስተ ገዲፍካዮ። ማይ ከይንገድፎ እኳ ንፈርሕ ኣለና፣ መስተ መሲሉና። ዎይ፣ መስተ ገዲፍካዮ። ነዚ ንምጽራይ ደኣ ዘይቀሊል እዩ። እዋ። ደሓን ግደፍ ኢድካ። እዚኣ ወዲቓትኩም። ደሓን ግደፍ እንዳ ኢድካ። ገዲፍካዮ እንድኻ መስተ። ኣቱም ባባ ተኪ። ኣጎር ብላክ ማጂክ ፒል ኦፍ ማስክ ካብ ናይ ተፈጥሮ ኦርጋኒክ ፍሩታታትን ዘይትን ንገጽና ዝተሰርሐ ማስክ ኮይኑ፣ ካብ ኬሚካላት ነጻ እዩ። ሓንሳብ ኣብ ሰሙን ን30 ደቂቕ ንገብሮ። ካብ ቪታሚን ኢ፣ ኣናናስ፣ ካብ ናይ ሻምብቆ ፈሓም፣ ኣዝማሪኖ፣ ኮኮናትን ተሰርሐ እዩ። ጥቕምታት ኣጎር ብላክ ማጂክ ፒል ኦፍ ማስክ ኦርጋኒክ ንዝተበላሸወ ቆርበት ገጽና፣ ናይ ገጽ ዕንፍሩር ተለና፣ ቆርበት ገጽና ዝፍሕሹ፣ ዝነቅጽን ቅብኣት ዝበዝሖ እንተኾይኑ፣ ማዳ እንተለና፣ ናይ ዕንፍሩር በሰላ እንተለናን ፍሕሹውን ወላህላህ ዝብል ሓድሽ ቆርበት ይህልወና ማለት እዩ። ኣጎር ብላክ ማጂክ ፒል ኦፍ ማስክ፣ ፒል ኦፍ ማስክ። ኣቱም ባባ ተኪ እንታይ ጌርናኩም ኢና? ኣብ ፈተና ኣይትእትወና ኢልና ቀትርን ለይትን እንዳጸለናስ። ፈተነ ደኣ እሞ እንታይ ፈተነ? ገዲፍካዮ እንድኻ? እ? እወ። ገዲፍካዮ። መሊኣትኩም። ደሓን ትምላእ። እንታይ ዘፈትን ኣለካ? እቲ ናይ ፈተና እዋን ሓሊፍካዮ እንድኻ? ሰይጣን ደኣ ካብዚ ሓሊፉ እንታይ ክገብረካ? እቲ ናይ ፈተና እዋን ሓሊፍካዮ እንድኻ፣ ዘፈትን የብልካ፣ ገዲፈዮ እንድኻ ኢልካ። ተገዲፉ እዩ። ገዲፍካዮ እንድኻ ኢልካ። እወ። ኢድካ ደኣ። ከይትፈሰኩ። ኣታ እዚ ነብስኻስ፣ እዚ ኣካላትካስ ኩሉ ዝሕው ብለካ ኣታ ተኽሊት ወደይ። ዝሕል ደይልኩም ባባ ተኪኤ። ዋ፣ ፍኹስኩስኩስኩስ እምበር። ወስኽላ። ሰይ። ኣታ እቲ ነብስኻስ ተዘዘዘዘ ይብለካ፣ ኣታ ዝብራኽካ ዋላ ደስ ይብለካ፣ ባህታ ይስምዓካ፣ እዚ ርእስኻ፣ ሓንጎልካ፣ ግረ ደስ። ይቃነ ዶ? እወ። ይቃነ። ደሓን፣ ደሓን፣ ናተይ እዩ ዝቃነ ዘሎ። ስተይ ባባ ተኪኤ። በል እስከ ተኽሊት መደንገል፣ ናይ ስራሕከ እንታይ ትገብር ኣለኻ? እወ፣ ይግደፍ ኣይካ። ከይትወድቀኩም። ከይትወድቀኩም። ደሓን፣ ደሓን፣ ሓሊፍካዮ እንድኻ እቲ ናይ ፈተነ። ኣረቂ ዘይትሰቲ፣ መስተ ገዲፍካዮ እንድኻ፣ ጽማቕ እንድኻ ትሰቲ፣ ኮኮ እንተኾንካ እንድኻ ትሰቲ። ሕጂ ስቕ ጥራሕ በል። ናይ ስራሕካ እስኪ ንገረኒ። ስራሕ ሕጂ ናይ 5 ዓመት ውጥን ኣውፂኤ ዝኸይድ ዘለኹ። ቅድሚ ሕጂ ንዓይ ዝኸውን ስራሕ ኣይረኸብኩን እንዴ። እወ። ሕጂ ግን ኣብ ጽቡቕ መደብ እየ ዘለኹ ባባ ተኪኤ። ሃየ፣ እስከ ኺድ። ከምዛ ዝበልኩም ባባ ተኪኤ፣ ርኢኹም ኣለኹም ድኽነት። እወ። ጥቕሊላ ካባይን ካብ ስድራይን ክትጠፍእ እዩ ዘሎ መደበይ። ድሕሪ 5 ዓመት እንተነውሐስ ናተይ መኪናን ናተይ ትካልን ክውንን ክኽእል ኣለኒ። ሓትሻው! ደሓን ዲኹም ባባ ተኪኤ? ደሓን፣ ደሓን። ደሮናን ፕሮፓጋንዳን ክሰምዕ ከለኹ ከምኡ እዩ ዝገብረኒ። ደሮና ደኣ ኣበየን ክኣቱ ኢለትም ባባ ተኪኤ፣ ማዕጾ ዓጽየ እንድየ መጽየ። እዞም ቢቢሲ ዝበሃሉ ግን ፕሮፓጋንዳ ክብዝሑ መዓት እዮም። ዱድ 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 ክብሉ መዓት እዮም ባባ ተኪኤ። ደሮናት እዮም። ኣንታ ናተንስ ለሚድናዮ ነርና። እንታይ? እንታይ፣ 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 እንታይ ኢልኩም ባባ ተኪኤ? እዚ ትሰምዖ ዘለኹ ዲኻ ትዛረብ ዘለኻ ወላ እዝነይ እዩ? ኣቲ ዊንተይ፣ ኖርማል እንድዩ እሞ እዚ። ካብ ሓጥኣን ተሰሪቕካ እኮ ኖርማል እዩ። ሃብታማት ከኣ ኩሎም ሓጢኣተኛታት እዮም። ብኸመይ ፈሊጠ ዶ ክነግረኪ? ኣብ መጽሓፍ ቅዱስ ካብ ሃብታም ክጸድቕ ገመል ብዓይኒ መርፍእ ክትሓልፍ ይቐልል ዝብል ጽሑፍ ኣሎ። ስለዚሲ ኖርማል እዩ፣ ግደፍየን ጥራይ። ኩለን ንላዕሊ ምስ ከዳ ነዛ ሲኦል ቲፎ እንድየን ክድቕደቓ። እሞ ነቶም ገንዘብ ዝሃይማኖቶም እምበር መዓስ ንኹሎም ኮይኑ እዚ? እስከ ዊንተይ ንሩሕ ክትዛረቢ። ኣየናይ ሃብታም እዩ ንኣምላኽ ዝፈርሕ ዘሎ? እንቋዕ ከማን ንኣምላኽ ኣቦና ጉቦ ዝፈልጥ ኣይኮነን። ሕጽር ብዝበለስ ሕጂ እንታይ ኢኻ ክትብል ደሊኻ? ኣነ ዶ? ክሳብ ላዕሊ ዝኸዱ ደጸቢ የብልናን። እቲ ብቢዝነስ ኢሎም ዝወሰድዎ ገንዘብና ከኣ ተመንጠልናዮምስ መሰልና እዩ ይብለኪ ኣለኹ። ሰቲኻ ኣለኻ ሓቀይ? ኣቲ ዊንተይ ተኾንክቲ መስተ ተራእይኪ? ንሕና ድቃስ ዘይብልና እንዳሓደርና ንሶም ገንዘብና በሊዖም ክድቅሱ ዘበት። እሞ እንታይ ክትሰርቕ ከማኽረካ ትጽበ ኣለኻ? ብርግጽ እንታይ ሽግር ኣለዎ ድዩ? ንኽራይ ገዛ ድኸውን ገንዘብ ዶ ስኢንና? ተሰረቕናስ እንታይ ጸገም ኣለዎ? ኣበይ ደኣ? ክትፈልጥ ካብ ሰሪቐ ንጓለይ ዘዕቢ ለሚነ ኣብ ጽርግያ ጓለይ ከዕቢ ሕሸኒ። ኣቲ ዊንተይ ኣነስ መዓስ ክሰርቕ ደልየ? ጊና ስለ ዝሸገረና እየ። ተሰሪሕካ ዘይፍታሕ ሽግር የለን። እዚ ሓላፊ ሽግርካ ክሳብ ክንዚ ከሰንፈካ ኢለ ኣይተጸበኹኻን። ኣቲ ዊንታ ዓይነይ፣ መቸም መዘንግዕ ካሜራ ኣብ ቲቪ ጥራይ ክትፈልጢ ኢኺ። ዝገበርኩ ገይረ ዶ ኣሕሪቐኪ? ኣላ ዊንታ ሽኮር፣ ኣነስ ክሰርቕ ኣጆኺ ኢደይ ሃብኒ። ዋ፣ ኪድ ባዕልኻ ትፈልጥ። ክሳብ መዓስ እዛ ቃንዛ ክኸውን ዕላልና? ሓንሳብ ሓንሳብ ስባ ክንራስነኪ። ተራኢካ? ሕጂ ናይ ራስና እዋን ድዩ? ኣቲ ዊንተይ፣ ሽግራት ደኣ ክትስሕቀሎም እዩ ዘለካ እምበር ጸቕጢ ተጌርካሎም መፍቶ ደም ብዝሒ፣ መፍቶ ሽኮር ኢኻ ትኸውን። ምሽ ዶ? ኣነ ኸኣ ክትሓምኒ ኣይደልን እየ። እዋ፣ እስኪ ቀጽል። ኣበይ ኢና በጺሕና ነርና እሞ ተኪ? እዋ፣ እቲ ዝበጺሕካዮ ነበርካ ጠፊኡ እኳ ዶ? ናብዚ ክትርኢ ጠፊኡ እኳ። እዋ፣ እቲ ባናና ስሒብን እቲ ባባ ባስሉ። ክህብትም ሓሲበ ኢልካ እሞ ብኸመይ ከም ትህብትም ከ ፈሊጥካ ድኻ ወይሲ እንታይ ኢኻ? ወይ ናይ ባንክ ከይድካ ክትሰርቕ? ልክዕ፣ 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 ልክዕ። ታንኩም ኣታ ባባ ተኪ ሕማቕ ዝዛረቡ። ሕጂ መደበይ ደሎ እንታይ መሲልኩም? ኩሉ መደባት ተሓንጺጽዎ። ብክልተ ጫፋት ንኤርትራ ብተሰይን ብዓሰብንሲ ኣዋፊረ ሪኢኹም ኣለኹም ባባ ተኪ ክህብትም። ኣብ ኣስመራስ ተኽሊት ተኺልዋ፣ ተኽሊት ተኺልዋ፣ ተኽሊት ተኺልዋ። ተኽሊት ተኺልዋ። ተኺልዋ፣ ገና ከማን ክተኽላ እዩ። ተኺልዋ። ክተኽላ እዩ። ባባ ተኪ ደሓን ዲኹም? እንታይ ኮንኩም? ደሓን እዩ። ሓንቲ ሸው ካብ ዘየብለና ዓመት እንደ ሕሊፈ፣ ሕጂ ጠቒምካኒ ዝወደይ። ጽቡቕ ገርካ። ቀጽል እስኪ። ቡድና እንዲኹም እንዳሰበርኩም ናትም ባባ ተኪ። ቅድም ኩምራ እየ። ንዓይ ትመስል ብሃብቲ ትወዳደር ምሳይ ትመጣጠን ጓል ኩምራ እየ። እወ። ሓዳረይ ክገብር እየ። ሸጥ ኢለ ማለት እዩ። ብዘይ ናብትን ናብትን ክወልድ እየ። እወ። ሽዑ በጥ ኢለ ክበልዕ እየ። ሃየ። ርእስኻ ኣላ እንዶ ምስ ባባ ተኪ። ርእስስ ሃለካ ሓቅኻ። ርእሲ ደኣ እንታይ ወጸካ? ቀዲሙ እኳ እንድዩ ዝውንጨፍ ዘሎ እቲ ርእስኻ፣ ሓቅኻ ኣለኻ፣ ርእሲ ኣለካ። ስትሬት ከምዚ፣ ከም ፈረስ ጠኒኑ ይኸይድ ኣሎ እዚ ርእሲ እዚ። እወ፣ ቀቀዲሙ እኳ እንድዩ ዝኸይድ ዘሎ እቲ ርእስኻ። ግንሲ፣ እዚ 5 ዓመት ኣውጺኻዮ ዘለኻ ውጥን ኣብቲ መደብካ ኣይሓጽረካን? ኣይሓጽርን እዩ ባባ ተኪኤ። ሎሚ እኮ ዘመነ ቴክኖሎጂ ኢና ዘለና። ጥራይ ሎሚ ዘድልየካ ርእስን ሓገዝን ጥራይ። ርእስን ሓገዝን እዩ ዘድልየካ። እምበር እዛ ሃፍቲ እዚ ጠኒና ክኣትዋ እያ ከምዚ። ጠኒናስ ክኣትዋ እያ። እስከ ዕድመ ክንደይ ጌርካ ኣለኻ? እወ፣ እቲ ዕድመ ሎሚ እስኪ ዝመጽእ ጥሪ፣ ዝመጽእ ጥሪ። ኣንታ፣ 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 ከም ጎማ ዲና ክንትኮስ ደሊኻና? ትነፍሓና ድኻ ስኢልካ ዘለኻ? ተዛረብ እንዶ። ከም ጽብጽቦ ባባ ተኪኤ፣ 28 ክገብር እየ። እቲ ርእስና የቐዲምና ኸይዱ እምበር፣ እቲ ዕድሜና እኮ ኣሎ ጌና እዩ። ርእስኻስ ወይ ውንጨፍ ኣሎ ቀቂድመኻ። ይኸይድ፣ ከምዚ ዓይነት ተራ ይፈልጥ። ምዕባለ ነጢርካ ኢኻ። ካብ ዓቐን ንላዕሊ። ንኸምዚኣ፣ ቅድሚት። ጠኒነ እየ ዝኸይድ ዘለኹ ከም ፈረስ። ሕራይ፣ ሕራይ፣ ግደፍ። ሕራይ። ስማዕ እስኪ፣ 28 ዓመት ነዛ ዓለም ተቐሚጥካ ኣላ። ካብ መስተ እኳ ክትገላገል ዘይከኣልካስ፣ ኣብ ውሽጢ 5 ዓመት ድኽነት ከተባርር ትሓስብ ኣለኻ? ኣባባ ተኪኤ ታንኩም ኣታ ሕማር ኣዛርቡ። ታዲያ ከምኡ ጌርኩም ዳፋሕፋሕ ተብሉኒ። ኣብ ዓለም ከመይ ኣለኻ እምበር ከመይ ኔርካ ኣይኮነን ዘገድስ። ይትረፍ ዶ ንሕና ክንደይ ኣልገፊፍ፣ ክንደይ ናይ ጭርማን ገለን ነበረት ሃፍቲማ መኪናን ገለን በቃ ገዚኣ ነጂሓ ከምዝን ከምዝን እናበለስ ንሕና። ኣነ ኸ ነዛ ሃፍቲ ብጉያ ድኸዳ ኣለኹ፣ ብጉያ ስትሬት እዚኣ ብፍጥነት ከምዚ እንዳበልኩ ካባኹም ሕጂ ኣነስ ንእሽተይ ሓገዝ እደሊ ኣለኹ። ካባይ ደኣ እንታይ ሓገዝ ደሊኻ? እወ ባባ ተኪኤ፣ ነዚ ኩሉ መዋፈሪ ዝኸውን እቲ ገንዘብ እውን መእከቢ ዝኸውን ገዛ ስለ ዘይብለይ፣ ንባዕሉ ናይ ገንዘብ ጥራይ ከማን ገዛ በይና ክትህቡኒ ኢኹም። ናይ መቐመጢ በይና፣ ናይ መዋፈሪ በይና ገዛ ክትህቡኒ ደልየ ኣለኹ። እስከ ድገመለይ እስኪ፣ ገዛ ደልካለይ፣ ድገመለይ እስኪ እታ ዘረባ። እወ ገዛ ማለት እዞም ተኻረይቲ ሲ ከተጠልዕዎም ኢኹም፣ ከተውፅዎም ኢኹም ሰሚዐ ባባ ተኪኤ። ሕጂ ገዛ ክትህቡኒ፣ ናይ ገንዘብ ናይ ኣቑሑ ዝኸውን ገዛ ከማንሲ እደሊ ኣለኹ። የዋፍር እንድየ ደለኹ፣ ይህፍትም እንድየ ደለኹ ኣባ ተኪኤ፣ ገዛ ደልየ። ሒዝኩምኒ ኣለኹም። ንስኻስ ገዛይ ክትኣቱ? እወ፣ ኣብቲ ናትኩም፣ ናብ ናትኩም ዲኹም ደለኹም? ኣብቲ ተኻርየሞ ዝነበሩስ ኣብኡ ክኣቱ ኣነ። ኣብቲ ገዛ ንስኻ ክትኣቱ? እወ፣ ገዛ ትቡኒ። ኣብዚኣ ክቕመጥ፣ እዛ ካንሸሎ ንስራሕኻ ክጥዕመኒ። በል ዝወደይ፣ ኣነ ክትበጽሓኒ ከም ዘይመጻኻ ደኣ ይፈልጥ እንድየ ጽቡቕ ገረ። ክንደይ፣ ክንደይ፣ ክንደይ ሽጣራ እኮ እየ ዝፈልጥ። ቅድመኻ ክንደይ ሽጣራ ኣሕሊፈ መሲሉካ? ንስኻ ሰኽራም ንዓይ ከተደናግር ኢልካ ትሓስብ ተሊኻ ትጋገ ኣለኻ። ሕጂ ካልእ ዘረባኻ ኣይተዛረብኩ፣ ሕማቕ ዘረባኻ ኣይተዛረብኩኻ ከለኹ። እዘን ኣምጺኻየን ዘለኻ ኣርባዕተ ባናና ካሕሽካ ትኽ ኢልካ ትወጽእ ድኻ ወይስ ካልእ ኣለካ እዩ ሰበብ ተምጽኦ? ኣቶም ባባ ተኪኤ ተኾንኩም ኣታ ካብ ማእከል ገዛኹም ክሰጉኒ ጽቡቕ ዶ ኣይኮነ? ንዓኹም ጽቡቕ ኣይኮነ፣ ንጎረባብቲ ጽቡቕ ኣይኮነ፣ ነቲ ሰሚዕ ጽቡቕ ኣይኮነ፣ ንዓይ ጽቡቕ ኣይኮነ፣ ንዝጊ ጽቡቕ ኣይኮነ፣ ንኹሉ ጽቡቕ ኣይኮነ። ኣታ ወረ ባሕቲ እዩ፣ ወረ ባሕቲ እዩ፣ ደንጎላ ይብለይን ኣብ ጥቓይ እምበር ጽቡቕ ገረ ምፈትፈትኩኻ። ትወጽእ ድኻ? እሞ ሓራይ ወለ ካብዛ ማይ ህይወት ወለ ጥዕመና። እንታይ እቲ ማይ ህይወት? ኣረቂ። ያ ባባ ተኪኤ ብዘይ ብኡ ድየ ንንቀሳቐስ? ካብ መስተ ከም ዘይትገላገል ደኣ ይፈልጥ እኮ እየ። ምስ መስተ ተባኢሰ ጽማቖ እየ፣ ኮኳ እየ ዝሰቲ። እዚ ደኣ እሞ ይፈልጦ እንድየ ጽቡቕ ገረ። ኪደለይ ጥራሕ። ማይ ህይወት ከኣ ኢልካዮ። ጸበል ተረኺቡስ ነረቅስ ማይ ህይወት ኢልካዮ፣ ኪድ ጥራሕ። ክወጽእ? እወ፣ ኪድ ውጻእ። ውጸለይ፣ ሒዝካየን ኪድ፣ ውጸለይ። ባባ ተኪኤ። ውጻእ እንድየ ዝብለካ ኣለኹ፣ ኪድ ኣፋ ኣይትሕዛን፣ ኪድ ውጸለይ። ኣይትጥዕማን። ገዲፍካዮ እንድኻ መስተ። መስተ ገዲፍካዮ። ጽማቑኻ ትሰቲ፣ ጽማቑ ዘይኮነ እዚ፣ እዚ እኮ ጽማቑ ኣይኮነ። እዚ ኮካ ዘይኮነ፣ ኪድ ውጻእ። ካብ ሎማዓንቲ ምገደፍናዮ እቲ መስተ። ሕራይ ውጸለይ። ውጻእ ዝወደይ። ባባ ተኪኤ። እዋይ። እዋ። መላእኽቲ ውፅኤ ካብ ገዛይሲ ጋኒን ከእቱ? መን? ባሻ። መርሓባ ምለሰ። ከመይ መስገኖ፣ መስገኖ። ተኪ ዓርከይ ከሎ ዶ? የለውን፣ ውፅእ ኢሎም ኣለዉ። እንታይ ትብሊ ጓለይ? እወ። ኣበይ ደኣ ወፂኡ ጓለይ? እንድዒ ናባኹም ክኾኑ። ኦይ፣ በሊ ደሓን። ደሓን የማነ መፂካ ነይሩ በልዮ። ደይትኣቱ ገዛ? ደሓን፣ ደሓን፣ ካልእ መዓልቲ ክምለስ እየ። ኣቲኹም ደይትፅበይዎ? ቅኒ ኢለ ክምለስ እየ፣ ደሓን። ደይትዕለሉ? ክፉእ፣ መኻር ክፉእ። ሰናይ ዘይብሎም ከምዚኦም ካልእ ይፈልጥ። ግና ወደ፣ እዚ ካባኸስ ተጎሪሕለይ እንድዩ። ዋይ፣ የማነ ሓወይ። ሃሎ። መርሓባ። ዋ። ደሓን ድኻ? የማነይ። ደሓን እየ መስገኖ። ቤት ኣለኻ? ኣብ ገዛ? ዋ። ገዛ ደኣ ሕጂ ዶ በዓልቲ ቤትካ የለን ኣይበለትንን? ዋይ፣ ዋይ፣ እዛ ርግምቲ። ምስ ወደይ ኣባኢሳትኒሲ፣ ሎሚ ኸኣ ምስ ዓርከይ ጀሚራትኒ። ኣሃ፣ እወ፣ እወ፣ ሓቃ። ክወጽእ ከለኹ ምስ ረኣየትንስ ከም ተመለስኩ ይፈለጠትን። በል ኣብቲ ኣፍ ደገ እየ ዘለኹ ክፈትዮ በላ። ወይ ባዕልኻ መጺኻ ንዓ ክፈተኒ ቀልጥፍ። ሕራይ፣ ሕራይ፣ ሕራይ። ኣቲ ርግምቲ። ስለምንታይ ደኣ ነቲ ጅግና የማነ ዓርከይ ከለኹ የለኹን ኣቢልክዮ? ዋ፣ ብኸመይ ደኣ ፈሊጥኩም? ክትጻናጸኑ እንዲኹም ጸኒሕኩም? ቴሌፎን ዶ የላን ስራሕ ሓሰውቲ ተቃልዕ። እዋይ፣ እዚ ርጉም ኣኼስ። ኣለኹ ጥራይ ኢልኩም እኮ ኣይትኾኑ። ኣለኹ እንዶ ሕጅስ። ናበይ ደ ከይደ? እ? ኣንቲ? ዋ፣ ሎምስ ከኣ በቲ ዝፈትዎ ዓርከይ መጺኽኒ? ኣንቲ ከመይ ዝበልኹ ኢኺ? ሕጅስ ኣምለሰት ከምዚ ገይራ እንተበልክዎምስ መን ይኣምነኒ? ተገልቢጦም ከተጸልማ ደሊኻ ኢኻ ይብሉኒ። ናይ ሰብኡት ተንኮል ደኣ እሞ ብቐሊሉ እንድዩ ዝርከብ። ግብርኺ ንስኺ ሰናን ኣንጭዋ ኣይትበትካን እያ። ብህይወተይ ከለኹሲ ቀቲልክኒ? ደሓን፣ እዚ እቲ ዝፈልጦ እንድዩ፣ ዘይፈልጦ ኸኣ ብዙሕ ጉድ ኣሎ ማለት እዩ ንስኺ ትገብርዮ። ደሓን፣ ኪዲ ሕጂ። ከም ተመለሱ ኣይፈለጥኩን ኢልኪ ኪዲ ክፈትዮ። ኪዲ ኣብቲ ኣፍ ደገ ኣሎ። እዋይ፣ ኣይቀነናን። እዚ ረኺብኩም? ኣይቀነናን። እዚ ከይረኸብኩም እኳ ውርደት ኮይኑ ዘሎ ቀለብና። ኣይ። ኪዲ ክፈትዮ ደዊሉ እዩ ዘሎ። ገዛ ጸላኢና። ወይዘሮ ጻድቕ። ዘይረኣኽዎም ደኣ ኣነ? ኣነ ኸኣ ንእግረ መንገደይ ክረኽቦ ኢለ ድውል ተበልኩስ፣ ኣይ ኣብ ገዛ እንድየ ዘለኹ። ከይረኣየትኒ ኣትየ ይብለኒ። ኣነ ኸኣ ክወጹ እምበር ክምለሱስ ኣይረኣኹዎምን። ሓቅኺ፣ ሓቅኺ፣ ደሓን፣ ደሓን፣ እዋ፣ ደሓን፣ ኣይረኣኹዎምን። ደሓን፣ እንቋዕ ደኣ ኣይረሓቕኩ። ተኪ ዓርከይ። ዋ! ከመይ ኢልካ ጸኒሕካ? የማነ! ህበል! የማነ ጅግና! ደሓን ዲኻ? ደሓን ዶ ኣለኻ? እዋእ! ከመይ እንቋዕ በል ኣይረሓቕኩ። ኣነ ኸኣ ምጽእ ኢለ ወጺኡ ኣሎ ምስ በለህንስ፣ እወ። ንእግረ መንገዲ ናብኡ ክንራኸብ ኢለ ድውል እንተበልኩስ፣ ኣብ ገዛ እየ ዘለኹ። ዋእ! ዋእ! እንቋዕ ርሒቐ ኣይጸናሕኩ፣ እ? ኣንታ ከም ዝወጻኹ ምስ ረኣየህንሲ፣ ከም ተመለስኩ ኣይፈለጠትን። ዘይረኣየት እኳ ኮይና እምበሪ፣ ከለኻ ዶ ደኣ የለን ምበለትኒ? ኣይትብልን። ከመይ ጓል እዝግሄር ድያ መሲሉኳ? ዋእ፣ ኣይትብልን። ዋእ፣ ኣምለሰት፣ ወሪድዋ። ዋእ፣ ሎሚ እንቋዕ ጥራይ ከይተራኸብና ይወዓልና። እዋ፣ ሓቅኻ። በል፣ ብሽራት ሒዘልካ እየ መጺአ ዘለኹ ሎሚ። ዋይ፣ ኣንታ ንስኻ ደኣ ኩሉ ግዜ መሰበሸርካኒ በዚሑ እኳ ናትካ ብሽራት ኣንታ የማነ ሓወይ። እ? ላል ንዘበለካ ተኻራይ እወ። ገዛ ኽራይ ረኺበሉ መጺአ ኣለኹ። ዋይ፣ ዋይ ተመስገን፣ ገዛ ረኺብካሉ? እንታ ንዓስ ክሰዓመኒ? እወ፣ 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 ንዓስ እወ። ክሰዓመኒ እንታ? ተኪ ዓርከይ። እስኪ ሰዓመኒ፣ እስኪ ንዓ ሰዓመኒ፣ እስኪ ንዓ ሰዓመኒ፣ እስኪ ንዓ ሰዓመኒ። እ? ስማዕ እስኪ። ዋይ! ዮናታን መዓስ ንዓኻ ጥራይ ኮይኑ ወድኻ? ንዓይሲ ወደይ እንዲ ግዲ። ግፍፍ! ሽግረይ። ኩላ ገዛኻ ኣጸራሪና፣ ኩላ ነጻ ጌርና ክነጽንሓሉ እዩ እኮ ዘለና። ኣይ ጸረባ፣ ሓቅኻ፣ ሓቅኻ ከነጽፍፈሉ ኣለና። በል እስከ፣ እቲ ክራይ ኣበይ ኢኻ ረኺብካሉ? እዋእ፣ ኣንታ እቲ ገዛሲ በዚ ማይ ተመናይ እንድዩ? እወ። ዋእ፣ ናይ 6 ወርሒ እንተኸፊሉ ክኣቱ ክእል እዩ ኢሎም ኣለዉ። ጽቡቕ። ክንደይ እዩ ኸ እቲ ክራይ? እቲ ክራይ እኳ ብርዝሕ ኢሉ እንድዩ፣ ግን በዓል ፈልጥ፣ 1500 ንወርሒ ናይ 6 ወርሒ እንተ ደኣ ከፊሉ ብዘይ ዋዕል ሕደር ህጂ ህጂ ክኣቱ ክእል እዩ። ኣንታ በዓል ይፈልጥ፣ ናይ 6 ወርሒ ገዲፉ ዋላ ናይ 6 ዓመት ኣይከፍልን ጥራሕ ካብዚ ገዛይ ሕግሕግ ኢሉ ጥራሕ ይውፅኣለይ። ከምኣ ኢኻ ክትብል ዘለካ ተኪኤ ዓርከይ። ርኢኻ ተኻረይቲ ክለምዱኻን ክንዕቑኻን የብሎም። ካብዚኣ ክትጥንቀቕ ኣለካ ልዕሊ ኩሉ። ሓቅኻ። በል ለማዓንቲ ብነብሳ ናይ ብሽራት መዓልቲ እያ። ኣነ ኸኣ ሓንቲ ብሽራት እንድየ ከበሽረካ ደልየ። ሕራይ ግርም፣ ብሽራትካ ጥዓም። መቸም የማነ ዓርከይ ከምዚ ትሪኦ ዘለኻ ወደይ ክመጽእ እዩ። ሕራይ ወ። ኣብዚኣ ምጽእ ምስ በለ ኸኣ ሓንቲ ጓል ሰብ ኣምጽእ ኣቢልና ኣመርዕው ከነብሎ ኢና። ግርም። ዋእ፣ ሕጂሲ ከም ድፍረት ደኣ ኣይትሕሰቦ ስጋብ ሽማግለ ሒዘ ዝመጸካ እምበሪ። ዋእ፣ ኣነስ ነታ ጓልካ እየ መሪጸሉ ዘለኹ። ጓልካ ኸኣ እንታይ ይጎድላ? መልክዐኛን ወሓለን እያ። ሕጂ ኣብዚኣ ምጽእ ምስ በለ ኣመራዓው ከነብሎምና እቲ ዕርክነትና ኸኣ ይድልደልና ኣብኡ ከሎ። ዋእ፣ ኣንታ ተኪኤ ዓርከይ፣ ብየን ብየን ኣቢሉ ኸ እዚ ሓሳብ ዝመጸካ? ወሸለ፣ ወሸለ ዝዳ። ኣንታ ከመይ ደለ ልቦና እዩ ዘለካ? ምሳኻ መውስቦ ደኣ እሞ እንታይ ዓይነይ ክሓስየሉ እንታ ተኪኤ ሓወይ፣ እ? ምሳኻ እባ መውስቦ? ዋእ፣ እንተ ብወገነይ ርኸብ ኣይትስኣን። እታ ጓለይ እውን ከምዚ ዝበልካያ እወ። ርኢኻ በገባብን ብስነ ስርዓትን ዝዓበየት ስለ ዝኾነት ካብ ፍቓደይ ትወጽእ ኣይብልን። ፈልጣ እንድየ። እንተኾነ ምስኣ እሂን ምሂን ኢለ መልሲ ክነግረካ። እወ፣ ግርም፣ ጽቡቕ፣ ኣነ እውን ኣይጸልኦን እየ። ሕተታ፣ እታ መልሲ ሕሽካለይ ብዛዕባ ከለና ክንውዳእ። ግርም፣ ግርም ሕራይ ተኪኤ ሓወይ። እወ። ኣንታ ብየን ከምጽኻያ እዚ ሓሳብ እዚ፣ እ? እዋ፣ ስማዕ እስኪ፣ ምስ በዓል ንስኻ መውስቦ ደኣ መዓር ዓጅበኒ እንታ። ወይለይ፣ ኣይ፣ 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 ትሕሽዎ፣ ትሕሽዎ፣ ትሕሽዎ። ምሳሕ ዶ ቀረብ? እንታይ ደኣ ገይረካ? ጆን፣ ተበዲለካ ወላ ዘይትሃርመኒ? እንታይ ብስቕታ ትቐጽዓ እንዳ? ናበይ ደሊኻ? ፈንውኒ ዶ ኣብቲ በረኻ ሮሱሱ ክብትኖ የብለክ ኣለኹ። ፈንውኒ በቃ። ጆን፣ እንታይ ትኸውን ኣለኻ? ባባ ተኪኤ እኮ ኣቦና እዩ። እ? መን ኣቦናትኪ? ንሓራስ ካብ ገዝኡ ዝሰጉግ ኣቦ ይረኣና። ክትፈልጢ ኸኣ ሎማዓንቲ ወይ ንሶም ወይ ኣነ ክንሰፍራ ኢና እዛ መሬት። ጆን! ፈንውኒ እንዶ። ምስ ኩሉ ልቦናኻ እንታይ ኢኻ ስራሕ ዓያሹ ትሰርሕ? ባባ ተኪኤ ተተጋገዩስ ማማ ምለሰት ኣዴና ዲኮነት? ኣቲ ዊንተይ፣ እንታይ ከም ዝገብር እንዲ እሞ ጨኒቕኒ። ሙሉእ መዓልቲ ኮለል ክብል ውዒለ። ብዘይ ፍረ ኸኣ ተመሊሰ ኣለኹልኪ። እንታይ እሞ ጸገም ኣለዎ? ሎማዓንቲ ዘይሰለጠካ ጽባሕ ሰልጠካ። እዚ ኩሉ ፈተና ሰጊርና ሳብ ሕጂ በጺሕካ ክትሰዓር? እንቋዕ ሕጂ ጥራይ ኣስተንፈስካ። ሕጂ ኩሉ ረሳዓዮ እሞኒ ጥዕምቲ ምሳሕ እንዲኻ ሰሪሐ ዘለኹ፣ ብሓንሳብ ክንምሳሕ ኢና። ኣቲ ዊንተይ፣ እምበር ዶ ኸ ሰብ ኢኺ? ዋላስ መልኣኽ? ኣይትዓሹ። ቂመኛ ሰብ እኮ ነብሱ እዩ ዝሃሲ። ሕጂ ንዓናይ ንመሳሕ። እዞም ቆልዑስ ጉድ ረኸቡ ቆልዑ። ንጎ ተሲእኹም ሓዊ ዘሪእኹምሎም መጺኹም። እኳ ስጋብ እኽሊ ዝለኽፉ ስጋብ ዝቖርሱ እኳ ኣይትጽበይዎምን። እንታይ ዝገበሩ ቆልዑት እዮም? እ? በል፣ ዮሃንስ ካብዛ ገዛ እንተውጺኻዮ ሕሩመይ ንሓዊ ኣይኮንካ። በጃኹም፣ ስጋ ሰብ ጥቀት ይትሓልፍ እምበር በጃኹም። ኣቱም በጃኹም ባባ። ሄይ፣ ግደፈኒ ዝወደይ፣ ግደፈኒ! ዋ። ብሩኽ መዓልቲ፣ ብሩኽ መዓልቲ። እ? ወይለ፣ ተኪኤ ዓርከይ ሂዳ፣ ደሓን ዲኻ ደኣ ዝን ኢልካ? ዝን ደይለይ፣ ኣንታ እንድዕለይ ስቕ ኢለ ባቃ፣ ካብ ጀመርክዎ ኢለ እምበሪ፣ ዋላ፣ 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 ዋላ ነፍሰይሲ ከም ገለ እዩ ዝገብረኒ ዘሎ። ዋ፣ ነየናይ ኢኻ? ዋ፣ ብዛዕባ እዞም ነዞም ተኻረይቲ ምውጻእኸ እንታይ የማነ ዓርከይ? ኣንታ ተኪኤ ዓርከይ፣ እንታይ ደኣ ወሪድካ? ኣሻብካ ደኣ፣ ካብ ኢድ ናብ እግሪ? እንድዒ፣ ንስኻ ጥራሕ ኢኻ ትድግፈኒ ዘለኻ እምበሪ፣ ምስ ሓወይን ምስ በዓልቲ ቤተይን ተባኢሰ እየ ዝፍጽሞ ዘለኹ። ስቕ ኢሉ ባቃ ምዳና ምዳና፣ እታ ሓራስ ክሪኣ ከለኹሲ፣ ነብሰይ በቃ ስቕ ኢሉ ግንምንም እዩ ዘብለኒ። ኣንታ ግዜ ኮይኑ እዩ እምበሪ ደቅና እዮም እምበር ነሮም ኣታ። ኣንታ ተኪ ዓርከይ፣ ንዓባ ንድሕሪት ኣይትምለሰና። ስማዕ እስኪ፣ ነዚ ገዛ ክተጥሪ ላዕልን ታሕትን ክትብል ከለኻ፣ መን ዶ ነይሩ ኣጆኻ ዝበለካ? በራድ ሻሂ ዘቐብለካ እኳ ኣይረኸብካ። ዋዕ! እሱስ ሓቅኻ። እሞ እንታይ ደኣ ትብል ኣለኻ? ኣብ ምቕራብናስ ክዝረገካ? ደሓር ከኣ ተኪ ዓርከይ፣ ሰብኣይ ትብዕ እንተበለ ግርም። ዝጀመርካዮ ካብ መፈጸምትኡ እንተብጻሕካዮ ጽቡቕ ዋዕ። እንድዒ፣ ዘይነብሰይ ምግባር ስለ ዝኣበየኒ እንዳኣለይ። እርድኣኒ፣ እርድኣኒ። እንታይ እዩ ዝርድኣካ ዘሎ እንታይ የማነ? ኣንታ ተኪ ዓርከይ፣ ንእንኮ ወድኻ ኢልካ ትገብሮ ዘለኻ መስዋእቲ ምዃኑ ርድኣኒ። እ? ደሓር ከኣ ስማዕ፣ ከውጽኣኩም እየ ኢልካ እንተ ደኣ ገዲፍካዮም፣ ደንጊጽካ ዘይኮነ ፈሪህካ ትገድፎም ዘለኻ እዩ ዝመስሎም። ስለዚ መዓንጣኻ ሸጥ ኣቢልካ ኣብ መፈጸምታ ኣብጽሓዮ። ደሓን ወደይ ፍትን። እምበር እዚ ደኣ ናይ ምትባዕን ናይ ምፍራሕን ዶ ኮይኑ? ዘይናይ መነባብሮ ሕቶ እዩ። ደሓር ከኣ ከምቲ ውላድና እኮ ንዕኦም እውን ውላድ ኣለዎም። እነሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ፣ ወጽዓ እታ ህጻን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናግዒትን መጽሓፍ፣ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ፣ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽልኢ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምምራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፍልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓታ ህጻን እንሆ ተዘርጊሓ ኣላ።